ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ኩዋለ ኬንያ ኣብ ዝተኻየደ መበል 19 ውድድር ሻምፒዮን ቅድድም ብሽክለታ ኣፍሪቃ ድሙቕ ዓወታት ዘመዝገበት ሃገራዊት ጋንታ ብሽክለታ ኤርትራ ሓሙስ 27 ሕዳር ወግዓውን ህዝባውን ኣቀባብላ ተገይሩላ። ሃገራዊት ጋንታ ብሽክለታ ኤርትራ ኣህጉራዊ መዕርፎ ነፈርቲ ኣስመራ ኣብ ዝኣተወትሉ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ንኹሎም ኣባላታ ዕምባባ ድሕሪ ምቕባል፣ ሃገራዊት ጋንታ ኤርትራ እቲ ትጽቢት ዝተገብረሉ ዓወት ሒዛ ምምጽኣን ዝተወጠነ ተልእኾ ምስማራን ንሃገርን ህዝብን ዓቢ ፍናን ከም ዝኾነ ብምጥቃስ፣ ተቐዳደምቲ ንዘርኣይዎ ሓያል ኒሕን ናይ ዓወት መንፈስን ብስም ህዝብን መንግስትን ኤርትራ ኣመስጊኑ። ሎሚ ሓሙስ 27 ሕዳር ኣብ ሰዓታት ቅድሚ ቀትሪ ተቐዳደምትን ኣሰልጠንትን ሃገራዊት ጋንታ ብሽክለታ ኤርትራ ምስኦም ሓቢሮም ዝተጓዕዙ ወሃብቲ ደገፍ ኣካላትን ብመካይን ካብ መዓርፎ ነፈርቲ ኣስመራ ተበጊሶም ብቐንዲ ጎደናታት ኣስመራ ኣብ ዝሓለፍሉ፣ ህዝቢ ብሓፈሻ ኣፍቀርቲ ስፖርትን ተምሃሮን ድማ ብፍላይ ድሙቕ ኣቀባብላ ገይሮምላ። ካብዚ ቀጺልና ምስ ኣሰልጠንትን ተቐዳደምትን ዘካየድናዮ ሓጺር ዕላል ካብዚ ቀጺሉ ክቐርብ እዩ። ሕራይ መምህር መድሃኔ፣ ኣሰልጣኒ ጁኒየር ደቂ ተባዕትዮን ደቂ ኣንስትዮን ሃገራዊት ጋንታ ብሽክለታ ኤርትራ፣ መጀመርያ እንቋዕ ደሓን መጻኻ፣ እንቋዕ ሓጎሰካ። ኣብ ፋልማይ ውድድርካ ኢኻ ተዓዊትካ መጺኻ ዘለኻ። ብሓፈሻ ሻምፒዮን ኣፍሪቃ ከመይ ነይሩ ከም ሓድሽ ተመኩሮኻ መጠን? መጀመርያ ነዚ ዕድል ዝምሃብኩም የመስግን። ሓጎስ ኩላትና፣ ሳላ ሞራልኩም፣ ሳላ ሞራል ናይ ህዝቢ ኤርትራ፣ ሳላ ሞራሎም ኢና ተዓዊትና ንሕና። ሓጎስ ሃብኩም ክብል ፈቱ። ብምቕጻል ሻምፒዮን ኣፍሪቃ ናይ ሎም ዓመት ኣነ ከም ድመስለኒ እኮ እቲ ዝበርትዐ ሻምፒዮን ኣፍሪቃ እዩ ናይ ሎም ዓመት። እምበርከስ ካብ ዓመት ናብ ዓመት ሻምፒዮን ኣፍሪቃ እንዳበርትዐ ከይድ ኣሎ። እንዳበርትዐ ማለት ኤርትራ ጥራይ ስለ ትስዕሮ ደላ ንኤርትራ ንምስዓር ብዙሕ ስልትታት ሒዘን መጻ ኣለዋ ሃገራውያን ጋንታታት። ጥራይ እሱ ጥራይ ዘይኮነ ዋላ ተቐዳደምተን እውን ኣብ ኤውሮጳ የዕስኪረን ልምምድ ኣግቢረን መጻ ኣለዋ። ናይ ጁኒየር ፕሮፌሽናል ናይ ጁኒየር ርኢና ይንፈልጥ ኢና ቅድሚ ሕጂ ኣብ ሻምፒዮን ኣፍሪቃ። ሕጂ ግና ፕሮፌሽናላት ናይ ጁኒየር ድመጹሉ ውድድር እዩ ኮይኑ፣ ምስቲ ናይ ኬንያ ኩነታት ኣየር ኣዝዩ ሙቐት፣ ኣዝዩ ጸቕጢ ዝነበሮ፣ እሞ ተቐዳደምቲ ከዓ ንኣሽቱ ናይ ውሽጢ ዓዲ ተቐዳደምቲ ክሳዕ ዝኾኑ፣ ነዚ ሙቐት ዘይፈልጥዎ ኣብ ከበሳ ናይ ኤርትራ ዝወዳደሩ ብምዃኖም፣ ነዚ ሙቐት ዘይፈልጥዎ ብምዃኖም፣ እቲ ተጻብኦ ናይተን ሃገራውያን ጋንታታት ከዓ ኩለን ሃገራውያን ጋንታታት ኣንጻር ኤርትራ ጥራይ እየን ዝጻወታ ኣብኡ። ኤርትራ ነታ ግሩፖ ዊን ክተልግብ ኣለዋ፣ ዊን ኤርትራ ንትገብሮ መጥቃዕቲ ንምምካን እየን ዝመጻ። ሕጂ ብኸምዚ እቲ ዝበርትዐ ውድድር እየ ኢለ ኣነ ዝገልጾ። ምስቲ ዋሕዲ ተቐዳደምቲ ኸዓ ኣርባዕተ ተቐዳደምቲ እዩ ማክሲማም። ንሕና ኣርባዕተ ኣንጻር ኩለን ሃገራት ክንጻወት ከለና ናይ ብሓቂ እዩ እቲ ስራሕ ዝበዝሓካ ማለት እዩ። ሕጂ ዋላ ሳውዝ ከጥቅዑ ከለዉ ክጎይዎም ሞሪሸስ ዝጽበሙ፣ ሞሪሸስ ኣይጎይዎምን እዮም። ንኤርትራ እዮም ዝጽበዩ። ብዙሕ ኣብቲ ውሽጢ ብዙሕ ዝተጠቐምናዮ ስልቲ ኣሎ። ኣብ መወዳእታ 15 ኪሎ ሜተር ብፍላይ ክተርፍ ከሎ ሞሪሸስ ሰለስተ ሞሪሸስ ዝሃደሙሉ እዋን ነይሩ። ንሕና ነታ ግሩፕ ከይረሓቕና ምስ ገደፍናያ እዮም ሳውዝ ኤርትራ እሞ ሕጅስ ሎምስ ኣላሽ ኢሎም እዮም ጀሚሮም ማርሓሪ ገልግብዋ። ሕጂ ከምኡ ይመስል፣ ድሓሪ ዲቴይል ከዓ ክንገልጾ። ምናልባት ኣብዚ እዋን እዚ ኣብ ጁኒየር ካብ ዘለዉ ተቐዳደምትና እቶም ዝበለጹ ኢና ሒዝና ናብ ሻምፒዮን ኣፍሪቃ ከይድና ነርና። ሰለስተ መዳልያ ንምዕዋት ተኽእሎታት ነይርና ዶ? እወ፣ ሕጂ ሰለስተ መዳልያታት ንምዕዋት ተኽእሎ ሒዝና እንዲና ኣቲና። ዳሕረይ ምስ ረኣናዮ ግና ንኬቨን ንኖሆምን ድሮ ምስ ሳውዝ ኣፍሪቃ ክነዕልል ምጀመርና። ኣብ መደቀሲ ብሓንሳእ ስለ ዝነበርና ድሮ ቅድሚ ክልተ መዓልቲ እምበር ክነዕልል ምጀመርና። ንኬቨንን ንኖሆምን ኣብ ታርጌት ከም ደእተውዎም ፈሊጥና። ኣብ ታርጌት ማለት ንሶም ዝገብርዎ መጥቃዕቲ እሶም ንክዕወቱ ኢሎም ስለ ዝገመትዎም እሶም ዝገብርዎ መጥቃዕቲ ምስኦም ንምኻድ እዮም ሓሲቦም። ሕጂ እዚኣ ስለ ዝፈለጥናያ ንሕና እውን ስልትና ክንቅይር ኣለና። እሶም ስልቶም ኩሉ ግዜ ሳውዝ ኣፍሪቃ ኣዝዩ ብሉጽ ዝኾነ ስልቲ ሒዞም እዮም ዝመጹ። እሱ ኸኣ እንታይ ተሓቢእኻ ውዒልካ ከመይ ጌርካ ኣብታ ድሌትካ እንታ መጥቃዕቲ ወሲድካ ትዕወት እዮም ዝሓስቡ ሳውዝ ኣፍሪቃ። ንሕና ኸኣ ነዚ ሓሊፍና ክንጸንሖም ኣለና። ሃንደበትነት ዝበሃል ክትገብር ክትክእል ኣለካ። ኣብ ስፖርት ሃንደበትነት ትገብር ኮንካ ኣብ ኣንጻር ጋንታኻ ነቲ ናይ ጋንታኻ ስልቲ ኢኻ ፋሕፋሕ ተብሎ። ሕጂ ነዚ ኸኣ ንሕና እንታይ ጌርና፣ ኣብ ድሮ ምስ ተዘራረብና ንናታን ተስፋኣለም ጽቡቕ ስለ ዝነበረ ኸኣ ሊደር ጌርና ኣእቲናዮ። ልክዕ ከምዚ ናይ ደገ ጸወታ ሊደር ጌርና ንሕና ኣእቲናዮ። ኣብቲ ድለ ቦታ ንዑ ከብጽሕዎ እዮም። ብድሕሪኡ ኸኣ እሱ ዕዉት ዝኾነ መጥቃዕቲ ንኽፍጽም ካልኣይ ሊደር ከኣ ንኬቨን ተኽለማርያም ጌርና። ብድሕሪኡ እቶም ንሆምን ዮሃንስ ኣኽሊሉን ከኣ ዝኾነ ሓደጋ እንተተፈጺሙ ነቲ ቦታ እንዳተኻኻእና ክንከይድ ተባሂልና። ካብ መጀመርያ ነቲ ውድድር ንሕና መዋድርትና ክንፈልጠን ከም ዘለና ቅድም መን እዩ ኣብ ጽቡቕ ናይ ሞሪሸስ ኣብ ብቕዓት ከም ዘሎ ፈሊጥና። ናይ ቦራ እውን ናይ ሳውዝ ኣፍሪቃ ነይሩ ምስ ቦራ ኣብ ፊደር ቲም ዘሎ እዚ ናይ ሞሪሸስ ነዚኦም ክልተ እዚኦም ክንጥንቀቐሎም ከም ዘለና ፈሊጥና። ሕጂ ኣብቲ ጎልጎል ዋላ ንኽሃድሙ ብዙሕ ፈተነታት ገይሩ እዩ። ሞሪሸስ ኣባላሽዩ ምስ ኣባላሸዎ እውን ሞሪሸስ ተሪፎም ከእትውዎ ንዑ ንሕና ኢና ነታ ግሩፖ ክንቅልሳ ጀሚርና። ኣህሊኽናዮም ከኣ ነዊሕ ኣህሊኽናዮም ከይኣተዉ ነዊሕ ገይሮም። ኣጋጣሚ ሽዑ ናታን ተስፋኣለም ወዲቕና ኣብ ሓሙሽተ ዙርያ ምስ ከዱ፣ ናታን ተስፋኣለም ኣብ ሕማቕ ኣንጎሎ ስለ ዝወደቐ፣ ሳይክሉ እውን ስለ ዝተበላሸወት፣ ካቴናታት ተጠኒግና፣ ግዜ በሊዕናው። ናይ ብሓቂ እዮም እዞም ቆልዑ። መራኸቢ ደይብልካ ኮለኻ ኢርፎን እሞ ኦረዲ እቲ ፕላን ኤ ፕላን ቢ ኢልና ሂብናዮም ኢና። ናታን ፕላን ኤ ናና ምስ ወደቐ ናብ ፕላን ቢ ክንሰግር ኢና ከይበሉ እዮም ተሪፎም እትዮሞ። ተሪፎም ናታን ተስፋኣለም የእትዮም። ሕክምና ከማን ኣይገበርናሉን ሽዑ፣ ውድድር ስለ ዝኾነ የእትዮም። ነታ ግሩፖም ንቕልሳ ጌርና 15 ኪሎ ሜተር ክተርፎ ከሎ ሽዑ ሞሪሸስ ሰለስተ ሃዲሞም ኣጥቂዖም። ሰለስተ ምስ ኣጥቅዑ ነዞም ቀልጢፍና ንሕና ሪስፖንድ ክንገብር ኣይደለና። ሳውዝ ኣፍሪካ ክዝውርዋ ጀሚሮም። በቶም ኣብ ጎልጎል ጥራይ ደድምዑ ተፃወቶም ገይሮም ክዝውርዋ ጀመሩ። ኣብታ ኣብ ዝተዛረብናላ ዓቐብ ከዓ ናታን ተስፋኣለም ዕዉት መጥቃዕቲ ገይሩ። ናታን ተስፋኣለም ዕጡቕ መጥቃዕቲ ምስ ገበረ ኡጋንዳዊ ሒዝዎ ኸይዱ። ነቲ ኡጋንዳዊ እናተባራረዩ፣ ናይ ብሓቂ እቲ ኡጋንዳዊ ንፉዕ፣ ልዕሊ ዓቐን እዩ ንፉዕ፣ ዋላ ጎልጎል ዋላ ዓቐብ ብፅቡቕ እናተባራረዩ ነታ ኪሎ ሜተር ክትርፋ ኮላ፣ ሓደ ተፃዋታይ ክልተ ዕድል ሒዙ ናብ ውድድር ኣቱ። እቲ ሓደ ንግሩፖ ብስፕሪንት ምስዓር ወይ ነቲ ምሳኻ ደሎ፣ እታ ካልኣይቲ ከዓ ኣጥቂዕኻ ምስዓር ዝበሃል እዩ። ሕጂ ነታ ሓንቲ ዕድሉ ኣብ መወዳእታ ከተግብራ ኣይኮነን ክፍትን ዘለዎ፣ ንክልቲአን ክፍትነን ኣለዎ። ኣብ መወዳእታ እንታይ ይፍጠር ስለ ዘይንፈልጥ ናታን ከጥቅዖ ከም ዘለዎ ፈሊጥና ኣጥቂዕዎ ንዑ። ኣጥቂዑ ከዓ ብደይ ተቐጻጽኻ ቀዳማይ ኮይኑ። ካብታ ዳሕረወይቲ ግሩፖ ኬቨን ተኽለማርያምን ሆም ኤፍሬምን ብጣዕሚ እዮም ብሉፅ ስራሕ ሰሪሖም ኣብታ ዳሕረይቲ ግሩፖ። ቀሪቦሞ ነይሮም እዮም ናታን። እምበርከስ ብሳውዝ ኣፍሪቃን ብሞሪሸስን ስለ ዝሰሓብ ነበረት፣ ሩዋንዳ እውን ሕግዝዎም ነይሮም እዮም። ኣልጀርያ እውን ንባዕሎም ሕግዝዎም ነይሮም። ናይ ኢትዮጵያ እውን ሓያል ተቐዳዳማይ ነይሩ። እዚኦም ሕግዝዎም ስለ ዝነበሩ ነታ ግሩፖ ጸቢባ ነይራ። ኣብቲ ክትጸበሉ ከለኻ ብሬክ ኣወይ ብምግባር ነታ ግሩፖም ደይትቐስን ገይሮማ። ዳሕረይ እሶም ዝተፃወትዎ ናይ ብሓቂ ሒዞሞም ንዖም ማርኪ ገይሮሞም። ዮሃንስ ኣኽሊሉ ከዓ ሽዑ ኣጥቂዑ ምስ ናይ ናሚብያ ተፃዋታይ ናብ ቀዳመይቲ ግሩፖ ንምኻድ ተልእኾ ተዋሂብዎ ነይሩ። ናብኣ ንምኻድ ኣጥቂዑ። እቲ ናይ ናሚብያ ጊና ብሉፅ ስፕሪንተር ኮይኑ ስለ ዝፀንሐ እታ ቦላታ እውን ኣይሓገዘትናን። ኣብ ላዕሊ ተሪር ዓቐብ ደይብካ ኣብ ላዕሊ ፍላት እያ ነይራ። ዮሃንስ ኣኽሊሉ ናይ ብሓቂ ናይ ብሓቂ ብሉፅ ስራሕ እዩ ሰሪሑ። ካብ መጀመርያ ውድድር ክትጅመር ኣብ ቅድሚት ኮይኑ ውድድር ምስ ቀለሰ ስጋዕ መወዳእታ ከምኡ ዓይነት ብሬክ ኣወይ ክገብር ኢለ ኣነ ኣይሓሰብኩዎን። ሕጂ ናይ ብሓቂ እዩ ከምኡ ዓይነት ብሬክ ኣወይ ገይሩ። ራብዓይ ምምፃእ ማለት ንዑ ንዓይ ዓቢ ዓወት እዩ። ራብዓይ ኣምፂኡ ሳልሳይ ክትኮነልና ትኽእል ነይራ። ግና ብዙሕ ደሊኻ እታ ወርቂ ክነጥፋ ንሕና ኣይደለና። እምበርከስ ናይ ዓሚ ከምዚ ነይሩ፣ ናይ ዓሚ ከምኡ ነይሩ ክኸውን ይኽእል። መዋደሪ ቦታ ግና ሰማይን መሬትን እዩ። ናይ ሕጂ ዝነበረ መዋደሪ ቦታ ኣዝዩ ኣዝዩ ተሪር ዓቐብ እዩ። ኣዝዩ ኣዝዩ ተሪር ዓቐብ፣ ዋላ እቲ ጎልጎል ዝበሃል ዓቐብ ደይዝወር እዩ። እቲ ጎልጎል ኢልካ ትሓስቦስ ደይዝወር እዩ፣ ከም ዝድሕዘካ ከምኡ እዩ። ሕጂ እዚ ብምዃኑ ዮሃንስ ኣኽሊሉ ከዓ ራብዓይ ኣምፂኡ፣ ሻምናይን ታሽዓይን ከዓ ናሆምን ኬቨንን ኣምፂኦም። ሕጂ እዚ ውህደት ናይታ ጋንታ እዩ። ናና ኣርባዕተ ተፃወትና ኣብ ቶፕ ፎር ኣትየን። እቲ ዝገርመካ ናይ ሎም ዓመት ኩሎም ዝጀመሩ ኩሎም ተፃወትቲ ስጋዕ መወዳእታ ስጋዕ እግሪ ዓቐብ በፂሖም እዮም። ኣብ ቅድሚ ሕጂ ይጅመር እሞ 50 ድሕሪ ጀሚሮም 20 ድዮም ገለ እዮም ኣብቲ ፋይናል ዝበፅሑ ነይሮም። ሕጂ ግና ኩሎም እዮም ወዲኦም እቶም ተቓደምቲ። እሞ 60፣ 65፣ 50 ተሓዘሉ ኣብ ነበረት ኣብቲ ጎልጎል ክንደይ ብሬክ ኣወይ ንፋስ ከዓ ነይርዎ። ናይ ባሕሪ ንፋስ፣ ብጣዕሚ ናይ ባሕሪ ንፋስ ዝነበሮ እዩ። እዚ ናይ ባሕሪ ንፋስ ነዚ ኩሉ ተፃዊሮም ሕጂ እንታይ ንምባል እየን ዝምፅኦ? ኩለን ሃገራት ኣፍሪቃ ብርቱዓትን ኣብቲ ጥርዚ ብቕዓተንን ንዓና ንምስዓር ተቓደምተን ኣዳልየን እየን ዝመፃ። ኩለን ማዕረ እየን ዘለዋ። ሕጂ ካልኣይ ዳእተዎ ናይ ኡጋንዳዊ። ኡጋንዳ ብሽገታ እንታይ ዓይነት ዕድመ ኣለዋ ንፈልጦ ኢና ንሕና። ግና እዚ ናይ ኡጋንዳ እዚ ተመሪቑ ይኮን ካልኣይ ሰዲዶሞ ይኮን ብእግሩ እዩ ካልኣይ ኣምፅእዎ። እቶም ካልኦት እውን ኣለዉ ብዙሓት። ኣብ ሽመን ሰሚዕና ደይንፈልጥ። ናሚብያ ኣብ ጁኒየር ካብ ደይንሰምዓ ክንደይ ገይራ። ዳን ክራቨን ኣብ ኤሊት ምስ ሰማዕናዮ ቀደም። ሕጂ እዚ ናሚብያ እውን ከምኡ መፂኦም። ሕጂ ኩለን ሃገራት ኣፍሪቃ ንዓና ንምስዓር ኣብ በርቲዐን ዝሰርሓ፣ ንሕና ከዓ በርቲዕና ክንሰርሕ ንክእል ኣለና። ብናታን ተስፋኣለም ምዕዋትና ንሕና ከዓ ናብቲ መድረኽ ናይ UCI ወይ ከዓ ናብቲ መድረኽ ናይ ፕሮፌሽናል ዝበሃል ሓደሽቲ ሰባት ነምፅእ ኣለና ማለት እዩ። በቶም ዝነበሩ ምዕዋት ማለት ግና ሓደሽቲ ሰባት ትትክእን ኢኻ ዘለኻ ማለት እዩ። ነዚ እውን ተዛሪብናሉ ኢና፣ ምስ ኬቨንን ምስ ናሆምን ተዛሪብናሉ ኢና። ብኸምኡ ከዓ ኢና ነዚ ዓወት ኣምፂናዮ። ኣኽሊሉ እውን እግሪ እግሮም ኣሎ። ሕጂ እቲ ቁፅሪ ፕሮፌሽናላት ናይ ኤርትራውያን፣ እቲ ቁፅሪ ኣብ UCI ዝመሃሩ፣ እቲ ቁፅሪ ናይ ካልእ እንዳዓበየ እንዳዓበየ ከይድ ሓደሽቲ ናብቲ ዓወት ተምፅእ ኣለኻ ኮንካ፣ እቲ ተካኢ ናይቲ ዓባይ ሃገራት ጋንታ በቶም ጁኒየር ስለ ዝወሓስ ማለት እዩ። ሕራይ ኣሰልጣኒ ሃገራዊት ጋንታ ኤርትራ ኣቶ ሙሴ ኣስሄል፣ መጀመርያ እንቋዕ ሓጎሰና፣ እንቋዕ ከዓ ደሓን መጻኻ። ሻምፒዮንነትና ኣብ ኣፍሪቃ ጌና ቀጺሉ ኣሎ። ክብርታትና ንምዕቃብ ኣብዚ ውድድር ማዕረ ክንደይ በዳሂ ነይሩ? መጀመርያ ስለቲ ረኺብናዮ ዘለና ዓወት ንኩሉ ህዝቢ ኤርትራ፣ ኣፍቃሪ ቅድድም ብሽክለታ፣ ኩሉ ሓይልታት ምክልኻል ኤርትራ እንቋዕ ሓጎሰና ክብል ይፈቱ። በዳህነት ናይቲ ውድድር ከምቲ ኣቐዲምና ዝበልናዮ ቅድሚ ዝተዛረብናሉ እውን እቲ ኩነታት ኣየር እዩ ዝጅምር። ብድሕሪኡ ኩነታት ተቐዳደምቲ ናይ መቃዳደምትና ኣንጻር ሃገራት ማለት እዩ። ብድሕሪኡ ኸዓ እቲ ኣቀማምጣ መሬት ዝነበረ ማለት እዩ። እቲ ሙቐት እንድሕር ርኢናዮ፣ እቲ ሂሚዲቲ ልዕሊ 96 ዝበጽሓሉ እዋን ነይሩ፣ ብፍላይ ኣብተን ዓበይቲ ደቂ ኣንስትዮ ዝገበራሉ እዋን። ከምኡ እውን እቲ ቅርጺ መሬት ከኣ ኣብ ዓቐብ ውድእ ስለ ዝነበረ፣ ንኹልኻ ሓደ ዋላ ይኹን፣ ዝያዳ እቲ ዝነበረ ጸቕጢ ናይ ኩነታት ኣየር፣ እቲ ዓቐብ እውን ኣዝዩ ተሪር እዩ። ግን ንርኢናዮ ስለ ዝነበርና፣ ኩነታት ነቲ ውድድር ዝኸውን ናቱ ክንገብር ንኽእል ዝብል ግምት ነይሩ። ግን ሓፈሻዊ ክንሪኦ ከለና፣ ብፍላይ ሃገራውያን ጋንታታት ኣልጀርያ፣ ብዝሒ እንድሕር መጺኻ ኣልጀርያ ሕጂ 10 ተቐዳደምቲ እዮም ኣሰሊፎም። ሳውዝ ኣፍሪቃ ዳርጋ ሸሞንተ ተቐዳደምቲ ማዕሬና ማለት እዩ። ቅድሚ ሕጂ ብሽዱሽተ ሸውዓተ ተሳተፉ እዮም ነይሮም። ከምኡ እውን ሞሪሸስ ብሽዱሽተ ተቐዳደምቲ፣ ኩለን ኮታተን ዓበይቲ ዝበሃላ ብዝሒ ተቐዳደምተን ነይሩ። ሳውዝ ኣፍሪቃ ሕጂ ብፍሉይ ኣብ ክሮኖሜትሮ በይኖም ዝጻወቱ እዮም ኣምጺኦም። እቶም ኣለዉ ዝበሃሉ ናይ ግዜ ተቐዳደምቲ ናቶም ዘለዎም ማለት እዩ። ብኻልእ ወገን ከኣ እቲ ዝያዳ ዝኸብድ ዝገብሮ ግን ከም ትሑዝ ወሲድናዮ ዝነበርና ንጽበዮ እውን እዩ። ኣብ ከምዚ ዓይነት ውድድር ክትኣቱ ከለኻ ኩልኻ ሃገራት ኣብ ነንሕድሕድካ ክትጻወት ኢኻ ትኣቱ። ኣብዚ ሎሚ ዓመት ዘጋጠመና ግን ዳርጋ ኩለን ሃገራት ኣንጻር ናትና እየን ተጻዊተን ማለት እዩ። ስለዚ እዚ ግን ከም ትሑዝ ወሲድናዮ ከም ከጋጥመና ከም ዝኽእል ስለ ዝፈለጥና ኣቲና። ስለዚ እዚ ኣቐዲመ ዝዘርዘርኩልካ ነይሩ እቲ ብድሆታት። ምናልባት እዚ ዓብላልነትና ኣብ ኣፍሪቃ ብሓፈሻ ድማ ብሽክለታ ውጽኢት ናይ ምንታይ ኮይኑ ይስምዓካ? እዋእ፣ እንታይ እሞ እዚ ክትብሎ፣ ሓደ እቲ ኣብ ኤርትራ ዘሎ ድሌት ቅድድም ብሽክለታ ደረት የብሉን። እንደገና ኸኣ ናይ ኩሉ፣ ካብ ስድራ ቤት ይጅምር፣ ካብ ቤት ትምህርቲ ይጅምር። ቤት ትምህርቲ ይሶም የዕብዩልካ። ብድሕሪኡ ስድራ ቤት፣ ብድሕሪኡ እቲ ጋንታታት፣ ጋንታታት ብኦም ፌደሬሽን እናበረ ከሉ ናይ ኩሉ እኩብ ውሁድ ስራሕ እዩ ኣብ ከምዚ ደረጃ ኣብጺሑና ዘሎ። እቲ ቀጻልነት ከኣ ልክዕ እቲ ምውርራስ ዘሎ እዩ። ሕጂ ግን ነቲ ቀጻልነት፣ ምናልባሽ ንሕና ኣብቲ ዘለናዮ ደረጃ ኣለና፣ ኣብቲ ዝነበርናዮ። ካልኦት ኣፍሪቃውያን ሃገራት ግን ናብቲ ናትና ደረጃ መጺኤን ኣለዋ። እዚኣ ክፍለጥ ዘለዎ ማለት እዩ። በዚ ሎሚ ዝረኣናዮ ብዙሓት ሃገራውያን ጋንታታት፣ ማለት ዝነበረን ብቕዓት እንፈልጠን ዝነበርና ኣብዚ ሕጂ ዝኸድናዮ ውድድር ግን ብቕዓተን ዳርጋ ናባና ገጹ ይጽጋዕ ኣሎ ምስ ብዝሒ ተቐዳደምቲ ዘለወን። ከምኡ እውን ብቕዓት ብስፔሲፊክሊ ብንጹር ኣብ ብቕዓት ዳርጋ ናባና ገጸን ይጽጋዓ ኣለዋ። ምኽንያቱ ርኢናየን ሎሚ በዓል በኒን፣ በዓል ናይጀርያ፣ በዓል ኡጋንዳ፣ ኣንጎላ እዚኣተን ዝነበረን ደረጃ ኩልና ንፈልጦ ነበርና። ሕጂ ግን ተወዳደርቲ ጥራሕ ዘይኮና እንድሕር ኣስተብሂልናሉ ኣብ ጁኒየር ኣብ ሽልማት ነሃስ ክኣትዋ ክኢለን እየን። ስለዚ ቀሊል ኣይኮነን። ከምቲ ዝጸናሕናዮ ዘይኮንና ንሕና ልክዕ ንዓና እንዳቐረቡና ክኸዱ ከለዉ ንሕና ከኣ እናሰራሕና ክንርሕቖም ክንክእል ኣለና። ምኽንያቱ ጠጠው ኢልና እንድሕር ጸኒሕናዮም ናይ ብሓቂ ውድድር ዘይኮነ ኣብ ፈተና እውን ክንኣቱ ንኽእል ኢና። ኩሉ ግዜ እንድሕር ሰሪሕና ከምቲ ንሰርሖ ዝነበርና ግን ልክዕ እቲ ዝነበረ ጋግ ከነጽብቦ የብልናን በሃላይ ኣነ። ስለዚ ኣበርቲዕና ክንሰርሕ ከም ዘለና ተማሂርና መጺና ኣለና ሕጂ ብሃገር ደረጃ ማለት እዩ። ሕራይ ሙሲ፣ ምናልባት ኩሉ ግዜ ሃገራዊት ጋንታ ኤርትራ ዓወት ኣብ ተመዝግበሉ ምስ ህዝባ ናይ ምጽምባል ልምዲ ኣሎ። ብሓፈሻ እዚ ዝጸንሐ ስነ ስርዓት ከመይ ተኸታቲልካዮ? ንዓኹም ንዕዉታት ከ እንታይ ሞራል እዩ ዝህበኩም ንቐጻሊ ዓወታት? ናይ ብሓቂ ከምዚ ቀዲመ ኣብ ምእተው ዝበልኩዎ ህዝብና ካብ ጎንና ዝፍለ ህዝቢ ኣይኮነን። ኣነ ግርም ድብለካ ኣብዚ ጥራሕ ዘይኮነ እውን ኣብ ማሕበረኮም ኣብዚ ከይድናዮ ዝቐነና 700ን ገለን ኪሎ ሜተር መጺኦም ዝገበሩልና ንዓና ባዕልና ኢና ንፈልጦ። ውሱናት እውን ኣለዉ፣ ሽም ምርቃሕ ኣይድለን እዩ። ውሱናት ሰባት እውን ኣለዉ፣ ገንዘቦምን ንብረቶምን ነዛ ሃገራዊት ጋንታ ከይበቐቑ ዝገበሩ ውሱናት ሰባት ማለት እዩ። ሽም ምጥቃስ ኣድላይነት የብሉን፣ ርዱእ እዩ። ብሓፈሽኡ ግን ነበርቲ ሞምባሳ ይኹን ነበርቲ ኬንያ ዝገበሩልና ኩለን 10 መዓልቲ ምሉእ ልክዕ ከማና ክለኣኹ፣ ዝጎደለና ክምልኡ፣ ኩሉ ነገር ኪዱ ተተባህሉ ኣብቲ ናይ ዓቐበት ዘሎ ቦታታት ሓሊፎም እናጸንሑ፣ እዚ ኩሉ ጸሓይ ኣብ ዝባኖም እናገበሩ፣ ልክዕ ኩሉ ኤርትራዊ ዘለዎ ስምዒት ኣብ ሃገሩ፣ ኣነ መምዘኒ ኣይረኽበሉን እየ። ግደፎ እዚ ናይ ውሽጢ ዓድና እዞም ኣብ ደገ ዘለዉ ማለት እዩ። ኣብዚ ውሽጢ ሃገር ዘሎ ኸኣ ብፍላይ እቶም ተምሃሮ ሚኒስትሪ ትምህርቲ ዝገብሮ ዘሎ ተራ ኣብ ቅድድም ብሽክለታ ብቐሊል ዝረአ ኣይኮነን። ስድራ ቤት ኩሉ፣ ኩለን ምምሕዳራት ወጺአን ከምዚ ገይረን ክቕበላና ህዝቢ ኤርትራ ዘልመደና ይህብና። ስለዚ ብኸምኡ ክቕጽሎ ኸኣ ተስፋ እገብር። ሕራይ ብርኽቲ ፍስሃየ፣ መጀመርያ የቐንየልና፣ እንቋዕ ደሓን መጻኺ፣ እንቋዕ ሓጎሰኪ ከኣኒ። ብሓፈሻ ሻምፒዮን ኣፍሪቃ ከመይ ነይሩ? ድሕሪ ነዊሕ ዓመታት ኢኺ ናብ ሻምፒዮን ኣፍሪቃ ተመሊስኪ ናብ ጸወታ እሞ ከመይ ነይሩ? እሺ፣ መጀመርታ ቴንክ ዩ። ቻምፒዮን ኣፍሪቃ ብሓፈሻ ጽቡቕ ነይሩ። ማስኡ ጽቡቕ ምድለዋት ጌርና ኢና ካብዚ ከም መጀመርታ ከይድና ማለት እዩ። ናብኡ ኣብኡ ቁርብ ብኩነታት ኣየር ይኹን ብኩሉ ነገር ቁርብ ብርትዕ ኢልና ነይሩ። ኣብቲ ናይ መጀመርታ ፀወታ ከም ዝድለ ብቕዓት ከነንፀባርቕ ኣይከኣልና። ብሓፈሻ ግን ጽቡቕ ነይሩ። ብውህደት ነርና፣ ኣሰልጣኝና ዝወሃበና፣ ዋላ ኣብቲ ቶፕ 10 ምእታው ኣብቲ ናይ ኮሮና እውን ቀሊል ነገር ኣይኮነ። ስለዚ ኣብቲ ናይ ሮድ እውን ናይ ብሓቂ ጽቡቕ ውህደት ጌርና፣ ቶፕ 2 ምውፃእ እውን ጽቡቕ እዩ። ብሓፈሻ ጽቡቕ ነይሩ እቲ ሪዛልት ዋላ ብሓፈሻ እቲ ፀወታ ማለት እዩ። ኢለ ድምድሞ ነዊሕ ዓመታት እየ ተፈልየ ነይረ ካብ ቻምፒዮን ኣፍሪቃ። ብናይ ጁኒየር ተወዳዲረ ነይረ 2019፣ ሕጂ ኸ ናይ ኤሊት ኮይነ ይወዳደር ኣለኹ ማለት እዩ። ብጣዕሚ እየ ሕጉስቲ ኣነ። ራይ ብሮት፣ ምናልባት ኣብ ናይ ዞባ ማእከላዊ ውድድር ኣይጸናሕክንን፣ ብልምምድ ጥራይ ኣካይድክን ኢኽን ናብ ሻምፒዮን ኣፍሪቃ ከይድክን። እዚ ማዕረ ክንደይ ኣብቲ ውፅኢት ዝያዳ ናብ ንኸይዓቢ እንታይ ዕንቅፋታት ነይርዎ ኸውን ኣብዚ ውድድር ዘይምንባሩ? እዎ፣ ኩሉ ግዜ ብውድድር እንተለኻ ናብ ማዕበልካ ኢኻ ትመፅእ። ብኣብኡ እውን ተመክሮ ትገብር ኢኻ ኩሉ ነገር ማለት እዩ። ኣብ ውድድር ተፀኒሕካ ድማ ኩሉ ስልቲ ናይ ውድድር ንባዕሉ፣ እቲ ብቕዓት እውን ኣብ ትሬን ኣይኮንካን ብዝያዳ ተምፅኦ፣ ብዙሕ ፀወታ ተሎ ኢኻ ብዙሕ ብቕዓት እውን ክህልወካ ዝኽእል። ስለዚ ብጣዕሚ ኢና ንሕና ተሸጊርና። ኩለን እተን ኣብኡ ዝመፃ ደቡብ ኣፍሪቃ ዋላ እውን ማውሪሽስ ብሙሉአን ብፀወታ ገይረን መፅአን ዓበይቲ ተቐዳደምቲ እየን። ናይ ብሓቂ ምስአን ተወዳዲርና ከምዚ ክነምፅእ ናይ ፈጣሪ እዩ ኩሉ ማለት እዩ። ግን ማራ ኢና ንሕና ተሸጊርና ማለት እዩ። ምናልባት ዝፀንሐ ናይ ምቕባል ስነ ስርዓት ንተቐዳደምቲ ከመይ ፀኒሕኩም? ንዓኹም ከ ከመይ ሞራል ይዝበኩም ንቐጻሊ ዓወታት? እወ፣ ናይ ብሓቂ እዩ። ኩሉ ህዝቢ ኤርትራ ፀሓይ ንፋስን ከይበለ ወፂኡ ከምዚ ኢሉ ክድግፈካ ከሎ ማራ እዩ ሞራል ዝኾነካ። ማዕረ ክንደይ ተሰኪምካ ትኸይድ ኣለኻ ሕድሪ ማለት እዩ ዝርዳእካ። ስለዚ ኣይ ሆፕ ንመጻኢ እውን ካብ ዝበልፅ ዓወት ሒዝና ክንመጽእ ንህዝቢ ኤርትራ ማለት እዩ። በዚ ዘሎ ክሳይ ግን ኣነ ብጣዕሚ ተሓጒሰ፣ ከምኡ እውን ቴንክ ዩ ክብሎም ደሊ ማለት እዩ። ኣግማል ቀይሕ ባሕሪ ኣብቲ ካብ 20 ክሳብ 23 ሕዳር ኣብ ኬንያ ዝተኻየደ መበል 19 ውድድር ሻምፒዮን ኣፍሪቃ ብክልቲኡ ጾታ ሰለስተ ወርቂ፣ ሓሙሽተ ብሩርን ክልተ ነሓስን ብድምር 10 መዳልያታት ዓቲርያ ናብ ሃገራ ተመሊሳ። ሃገራዊት ጋንታ ብሽክለታ ኤርትራ ኣብ ናይ ግዜ ውድድር ኣብ ጁኒየር ብኣድያም ተስፉን ናሆም ኤፍሬምን ብሩር፣ ኣብ ናይ ትሕቲ 23 ዓመት ብመዋእል ግርማይ ብሩር፣ ብሞናሊዛ ኣርኣያ ነሓስ፣ ኣብ ናይ ጽርግያ ውድድር ኣብ ናይ ዓበይቲ ደቂ ኣንስትዮ ብበረኽቲ ፍሳሐ ብሩር፣ ኣብ ናይ ትሕቲ 23 ዓመት ብሱዛና ፍሳሐ ነሓስ፣ ኣብ ናይ ዓበይቲ ደቂ ተባዕትዮ ብመርሃዊ ቅዱስ ወርቂ፣ ብዓወት ኣማን ብሩር፣ ኣብ ናይ ትሕቲ 23 ዓመት ድማ ብዓወት ኣማን ወርቂ መዳልያ ዓቲርያ ረቡዕ ኣብ ሰዓታት ምሸት ናብ ሃገራ ተመሊሳ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።